ሰላም ክቡራት ተኸታተልቲ፣ ከመይ ትቕንዩ? እዚ ዜና መጽሔት እዩ። ዜና መጽሔት ከም ልሙድ ኣብ ናይ ሎማዓንቲ መደብና ክልተ ኣርእስቲ ሒዝና ክንቀርብ ኢና። እቲ ቀዳማይ ኣርእስቲ ንብዙሓት መንእሰያት ብፍላይ፣ ወላ ከምኡ እውን ህጻናትን መንእሰያትን ከምኡ እውን ዓበይትን ዝምልከት ኮይኑ፣ ኣብዚ እንነብሮ ዘለና ሃገር ሽወደን ከምኡ እውን ኣብ ካልእ ሃገራት ኤውሮጳ ብብዝሒ ንዘጋጥም ዘሎ ማሕበራዊ ሽግራት መፍትሒ ክኸውን ይኽእል እዩ ዝበልናዮ ሓሳባት ከነቕርብ ኢና። ኣብቲ ካልኣይ ከኣኒ ብዛዕባ ኣብ ሽወደን ኣብ ሚግሬሽን ጉዳይ፣ ነቲ ቅድሚ ሕጂ ንብዙሓት ሰባት ዘሻቕል ዝነበረ ናይ ትጽቢት ግዜ ምንዋሕ፣ ብፍላይ ናይ ዜግነት ዝምልከት ነገር፣ ኣብዚ ሰሙን እዚ ካብ ሚግሬሽን ዝተዋህበ ሓበሬታ ከም ዝሕብሮ፣ ብዙሓት ሰባት ቆጺሮም ናብኡ እቲ ናይ ሪጋ ነገር ክመሓየሽ ምዃኑ ገሊጾም ኣለዉ። ንዑ ዝምልከት ከኣ ካልኣይ ኣርእስቲ ከነቕርብ ኢና። ኣብ መጨረሻ ከኣ ካብ ተዓዘብቲ ዝመጸ ሕቶታት ክንምልስ ኢና ማለት እዩ። ኣብቲ ቀዳማይ ኣርእስቲ ኣዝዩ ኣገዳሲ እዩ ኢልና ንኣምን። ብፍላይ ከኣ ሕጂ ምስ ምምጻእ ዊንተር ሰዓት 2፣ ሰዓት 3 ኣብ ዝጽልምተሉ እዋን፣ እቲ ንነብረሉ ዘለና ሃገር ኩሉ እቲ ነባራይ በብቲ ናቱ ዓውዲ ኢንተረስት ዘለዎ፣ በቲ እሱ ደስ ዝብሎ፣ እሱ ዝብህጎ ነገራት ክገብሮ ተጣራኒፉ፣ ብመልክዕ ማሕበራት ኣብ ብዙሓት ዝተፈላለያ ትካላት ተጠርኒፉ ንጥፈት ዝገብረሉ ኣሎ። ስቱዲፈርቡንደት ዝበሃል። እዚ ስቱዲፈርቡንደት ብዛዕባ ናይ ኣዕዋፍ ዝግደስ ሰብ፣ ናይ ኣዕዋፍ፣ ብዛዕባ ስእሊ፣ ብዛዕባ ቴክኒክ፣ ብዛዕባ ኩሉ ዓይነት ንጥፈታት ዘለካ ሰባት በቲ ናትካ ኢንተረስት ኣቢልካ ትተኣኻኸብ እሞ ናይ ሙያ ምልውዋጥ ትገብር፣ ሓድሽ ሓሳባት ትሰምዕ፣ ስጋዕ መጻሕፍቲ ተኣኪብካ ንኸተንብብ ባይታ ዝፈጥር ኣሎ። እዚ ፎሬኒንግስሊቭ ይብልዎ። ሓደ ካብኡ ናይ ባህሊ፣ ናይ ስፖርቲ፣ ናይ ኢድሮትስፎሬኒንግ፣ ካልቱርፎሬኒንግ ብዙሓት ኣለዉ። ናይ ባህሊ፣ ናይ ስፖርት፣ ናይ ገለ። ኣባና ዘስትውዓል እንታይ እዩ? ብብዝሒ እቲ ኩዕሶ ዝፈቱ፣ ካልእ ስፖርት ዝፈቱ ብስፖርቲ ይጠራነፍ እሞ፣ ነቲ ዝገብሮ ኣክቲቪቲ ካብ ጅቡኡ በብውልቂ ሸፊኑ፣ ኣብ ዝኾነ ይኹን ብማሕበር ደረጃ ጥርኑፍ ዘይኮነ፣ ናብቲ ዝነብሮ ሕብረተሰብ ክገብሮ ከም ደሎ እቲ ኣክቲቪቲ ከይነገረ፣ ክረኽቦ ዝኽእል ዝነበረ ሓገዝን ድሕሪ ስፖርትን ቅድሚ ስፖርትን ኮፍ ክብለሉ ዝኽእል ቦታታት ሎካል ድዩ ወይ እውን ካልእ ኣብቲ ዘሎ ናታቶም ናይቲ ትካላት ዘሎ ኮፍ መበሊ ቦታ ኮፍ ንኽብል ዕድል ከይረኸበ፣ ኩሉ እቲ ዝገበሮ ካብ ጅቡኡን ብጅቡኡን ኮይኑ፣ ዘይከፈልካ እባ ከፊልካ እባ እንዳተባሃለ ሓድሕዱ ክጠቃቐን ሓድሕዱ ክካሰስ ብብዝሒ ትሪኦ። ኣብዚ እንዳነበርካ ከለኻ፣ እቲ ሃገር ዝህበካ ጸጋታትን ዕድላትን ተጠቂምካ፣ ቀዳማይ፣ ነቲ ኣባላትካ ኣዝዩ ኖሚናል ስማዊ ዝኾነ ክፍሊት ጥራሕ ከፊሉ፣ ካብ ክሕግዘካ ዝኽእል ኣካላት ሓገዝ ሓቲትካ እቲ ንጥፈታትካ ክትገብር ምኽኣል። እዚ ማለት ከኣ፣ ነቶም ክኸፍሉ ከይከኣሉ ተሪፎም ኣብ ገዛ ኮፍ ክብሉ ዝኽእሉ ዝነበሩ ሰባት ኣምጺኻ፣ ምሳኻ ተሳቲፎም፣ ካብ ምጭናቕ፣ ካብ ነብስኻ ምጥፋእ፣ ካብ ኣልኮል፣ ካብ ቁማር፣ ካብ ሓሽሽ፣ ካብ ብዙሕ ነገር ንኽእለዩ ከግብር ዝኽእል ጥዕና ዘለዎ ብዙሕ ንጥፈታት ስለ ዘሎ፣ ኣብዚ ንጥፈታት እዚ ክሳተፉ፣ በብቲ ዝነብርዎ ምምሕዳር ነዚ ዝሕግዙ፣ ናብቲ ዝተመስረቱ ማሕበራት ዝሕግዙ ሃንድሌጋር ኣለዉ። ነዞም ሃንድሌጋር እዚኣቶም ኣብቲ ካልቱር፣ ናይ ባህሊ ክፍሊ ዲኻ፣ ናይ ስፖርት ክፍሊ ዲኻ፣ ናይ ሙዚቃ ድዩ፣ ናይቲ እስኻ ዘለካ ዝንባሌ ነጊርካ፣ ሓገዝ ካብኦም እንዳተዋሃበካ፣ እቲ ሓሳባትካ ብጽሑፍ መልክዕ ኣቕሪብካ፣ ተጠርኒፍካ ክትከደሉ ትኽእል ሃዋህው ከሎ፣ ነዚ ከይበቕዖ በብውልቁ ይኸይድ እሞ፣ ንነዊሕ ብኸምኡ ክኸይድ ስለ ዘይክእል፣ ኣብ ዝተናውሐ ተፋራኺሱ ተርፍ። ኣብነት ናይዚ ሓደ ክለዓል ዝኽእል ናይ ቋንቋ ኣደ ዝምልከት እዩ። ቋንቋ ኣደ ብቤት ትምህርቲ ኣቢሉ ብዝተወሰነ ደረጃ ይወሃበካ። ንኣርባዕተ ንሓሙሽተ ቆልዑት 1 ሰዓት ሂቦምኻ እንታይ ኢኻ ክትምህሮም? ወለዲ ሌቫንደ ስፕሮክ ዝበሃል ኣሎ። ሌቫንደ ስፕሮክ ማለት ኣብ ገዛኻ መዓልታዊ ትዛረቦ ቋንቋ እንተኾይኑ እቲ ቋንቋ ኣደ፣ እቶም ቆልዑት ክመሃርዎ ከመሓይሽዎ ክእሉ እዮም። ኣብ ገዛ ዘይጥቀምሉ እንተኾይኖም ግን ህይወት የብሉን። ኣብታ ቤት ትምህርቲ ከይዶም ንሓሙሽተ ቆልዑት 1 ሰዓት፣ ንኣርባዕተ ቆልዑት 1 ሰዓት ተዋሂባ ብኡ ክትምህሮም ትኽእል መጠን ናይቲ ፍልጠት ኣየብጽሕ ኣይመልስ ሓዲግ እዩ ዝኸውን። ስለዚ እቲ ሕብረተሰብ ከም ሕብረተሰብ ቀዳመ ሰንበት ድዩ ካልእ ግዜ ድዩ ድሕሪ እዚ ናይ ትምህርቲ ሰዓታት ኣብዚ ንብሎ ዘለና ማሕበራት ጥርናፈ ገይሩ ኮፍ ኢሎም ብቋንቋ ኣደ ክሕግዙ ዝኽእሉ መምሃራን ዝነበሩ ብዓድና ስራሕ ስኢኖም ደው ዝበሉ ክህልዉ ይኽእሉ። እዚ ኣብ መዋእለ ህፃናትን ኣብ ካልእን ዝሰርሑ ዝነበሩ ብመዝሙር መልክዕ ድዩ ብኻልእ ከምህሩ ዝኽእሉ ብዙሓት ከለዉ፣ ከምኡ ቋንቋ ትግርኛ ድዩ ቋንቋ ዓረብ ድዩ ካልእ ዝኾነ ቋንቋ ኣብቲ ከባቢኻ ብፍላይ በዓል ቋንቋ ዓረብ ሃብታም ቋንቋ ስለ ዝኾነ፣ ወላ ኣብቲ ናይ ቤት ትምህርትታት ተእትዮም፣ ኣብዚ ናይ በዓል ኣብ ኤፍ ስቱዲ ፍራሚያንደት፣ ኣብ ኩሎም ይወሃብ ኣሎ። ብነፃ እውን ይህብዎ ኣለዉ። ሕጂ ኣብ ናትና ከዓኒ ከምኡ ዓይነት ነገር ጌርካ ኣብ ገገዝኡ ኮፍ ኢሉ ቀዳመ ሰንበት ብርሑቕ ብቋንቋ ትግርኛ ክመሃሩ ዝኽእሉ ዕድል ክነሱ ከይተፈጥረ ጌርካዮ ከዓኒ ንዑ ነቲ ትገብሮ ዘለኻ መሳለጥያ ሓቲትካ፣ መንግስቲ እውን ዓብ ጽቡቕ ተራ ትጻወት ከም ዘለኻ ፈሊጡ፣ ብኡ መንገዲ ንህፃናትና ዝያዳ ቋንቋኦም ክፈልጡ፣ ከምዚ ሓደ ገለ ጸሓፍቲ ሎም ዘንበብክዎ ዝበልዎ፣ ንደቅኻ ቋንቋ ኣዲኦም ክፈልጡ ምግባርሲ ዕድመ ስደት ምሕጻር እዩ ዝብል ዝጸሓፍዎ ነይሩ። ዝያዳ እቲ ቋንቋ ብዝፈለጡ፣ ባህሎም ብዝፈለጡ ቁጽሪ እቲ ቋንቋኦም ሃፍቲሙ፣ እቲ ቋንቋ እውን ቀጻልነቱ የውሕስ ማለት እዩ። ስለዚ ነዚ ከም ሓደ ነጥቢ ክረኣይ ክስርሓሉ ኣዝዩ ኣገዳሲ ነጥቢ ስለ ዝኾነ ክረኣይ። በቲ ካልእ ሸነኽ ኣነ ኣብ ዝንቀሳቐሰሉ ግዜ ኣብ ክልተ ሰሙን ናብ ዮን ሾፒንግ ዝበሃል ቦታ ኣብ ዝኸደሉ ብጣዕሚ ደስ ዝብል 40 50 ዝኾኑ መንእሰያት ተኣኪቦም ኩዕሶ ዝጻወትሉ ኣጋጣሚ ኣሎ። ኣብኡ ኸድካ ምስ ክትጻወት ክትረኽቦም ከለኻ ዝህበካ ስምዒት ብጣዕሚ እዩ። ምኽንያቱ እዚ 30 ዲ 40 ዲ 50 ዲ መንእሰይ ኣብኣ እንተዘይውዕል ኣበይ ምውዓለ ነይሩ? እቲ ከምኣ ኢሉ ክጠራነፍ ከሎ፣ ከምኡ ክገብር ከሎ፣ እዚ ዝኣክል ንጥፈት እንዳገበረ ግን ነቲ ዝነብሮ ምምሕዳር ተደየፍሊጥዎ፣ እቲ ዝነብሮ ዘሎ ምምሕዳር ከዓ ክንድዚ ኣብ ጥዕናዊ ንጥፈት ዘምሲ መንእሰይ ከም ደሎ እንተፈሊጦም፣ ንዕኡ እውን ሞሳ ከም ድብዎ፣ ንዕኡ እውን ከም ፖዘቲቭ ነገር ከም ዝርእይዎ፣ ምስኡ ከዓ ንሱ ጥራሕ ደይኮነ ኮፍ ኢልካ ከዓ ድሕሪ እቲ ኩዕሶ ነቶም መንእሰያት እንታይ ይገብሩ ኣለዉ፣ ትምህርቶም፣ ስርሖም፣ ህይወቶም፣ እዚ እውን እሂን ምሂን ትብለሉ ሃዋሁ እንተፈጢርካ፣ ኮፍ ትብለሉ ሎካላት ተፈጢርካ፣ እዚ ከዓ ናብቲ ክመጽእ ዝኽእል ንሰምዖ ዘለና ነብሰ ቅትለት፣ ሓድሕድ ምቅታል፣ ምብኣስ፣ ቁማር፣ ካልእ ካብዚታት ኩሉ ከድሕነካ ይኽእል ማለት እዩ። ስለዚ ከም ሕብረተሰብ እቶም ቁሩብ ዕድመ ድፍእ ዘበሉ ልቦና ዘለዎም ሰባት መሪሕ ተረኦም ተጻዊቶም እቲ ሓገዛት ኩሉ ክምላእ ይኽእል እዩ። ኣብዚ ደቅና ዝኾኑ ወይ እውን ኣብዚ ዝዓበዩ፣ ኣሕዋት ኣብዚ ዝተወልዱ ብሪጅ ኮይኖም ነቲ ናይ ቋንቋ ኮሚኒኬሽን ርክባት ከቕልልዎ ይኽእሉ እዮም። ወላ እውን ካብ ዓዲ መጺኦም ነፊዖም ተማሂሮም ነዚ ክገብሩ ዝኽእሉ ዓቕሚ ዘለዎም እውን ኣለዉ። እቶም ንኣሽቱ ገና ብዙሕ ዝተርፈኩም እሂ እንዳበልኩም ክትሰምዑ፣ ነቶም ዓበይቲ፣ ነቶም ዝኣልይኹም ዘለዉ ክትሰምዑ፣ ኣብ ኣንተ ደይትውዕሉ፣ ኣብ ኣንተ ደይትህልዉ እንታይ ምተፈጥረ ኢልኩም ምሕሳብ የድሊ። ካልእ ብጣዕሚ ግርም ዝብለካ ብሃገረ ሽወደን ቅድሚ ሕጂ እውን ከምኡ ኢለ ነይረ። ትደልዮ መጽሓፍ ኣዚዝካ ከምጻልካ ዝኽእል ላይብረሪ ኣሎ። ናይ ላይብረሪ ኣውቶቡስ ኣለዋ። እንዳዞራ ነቶም ክኸይዶም ከንብቡ ዘይክእሉ ገዝኦም ዘብጽሓ። ኩሉ መሳለጥያስ ኣብ ቅድሜኻ ኣሎ። መጽሓፍቲ ከተንብብ ደሊኻ ብግሩፕ ሓንቲ መጽሓፍ ግዝኡልና ከምዚኣ ከነንብብ ደሊና ትብሎም፣ መጽሓፍቲ ሓሓዲኻ ገዚኦም ኣምጺኦም ህቡኻ። ኮፍ ኢልካ ተንብብ። ኣብ ከምኡ ንግሩፕ ክትመርሕ ተባሂሉ ብኩሎም እዞም ትካላት ስቱዲ ፍራሚያንደት፣ ሜድቦርያር ስኩላን፣ ABF፣ ብዙሓት ከምኦም ኣለዉ፣ ሴንሱስ፣ ካልኦት እዚኣቶም ሰርክል ሌዳር ዝበሃል ናይ ግሩፕ መራሒ ዝበሃል ስልጠና ህቡኻ። ሌዳር ስካፕ ስልጠና ህቡኻ፣ መራሒ ምዃን ዝብል ስልጠናታት ኣሎ። ናይ ቁጠባ፣ ናይቲ ማሕበርካ ቁጠባ ተሓዛይ ንዕኡ ዝኸውን ስልጠና ኣሎ። ማእለያ ዘይብሉ። ሎሚ ከዓ እሞ መንግስቲ ገንዘብ ሂብዎም ንካብ ስራሕ ዝወፁ፣ ስራሕ ዝደልዩ ዘለዉ፣ ዝመሃሩሉ ገባብ ምስ ስራሕ ምድላይ ዝተኣሳሰርካ ብዙሕ ፕሮጀክትታት ሒዞም። ሽርኩርት ብተፈላለየ ቋንቋ፣ ብዓረብ፣ ብሽወደን፣ ብቐሊል ሽወደን ድምህሩሉ ኩነታት ይፍጠር ኣሎ ብነፃ። እዚ ኩሉ እዚ ዕድላት ከሎ ነዚ ከይተጠቀምካ ተሪፍካ፣ እንድሕር ደኣ ብቋንቋ ኸድካ፣ ፊልም ክትርእን ክትስሕቕን ተምስኹንካ፣ ዓለም ካብ ዓባያ ክትስሕቀካ እያ። ናብ ክትበጽሖ ትኽእል ደረጃ የለ። ግዜ ማለት ሓንሳብን ሓንሳብን ክትጥቀመሉ ዘለካ እዩ። እንተ ሓሊፉ ሓሊፉ እዩ። ስለዚ ከይሓለፈ ከሎ ነቲ ግዜኻ ኢፌክቲቭሊ ተተጠቂምካሉ፣ ብኣድማዒ መንገዲ ተተጠቂምካሉ፣ ማእለያ ዘይብሉ መሳለጥያታትን ዕድላትን ኣሎ። ኣብዚ ንብሎ ዘለና ማሕበራት ምስ ከድካ፣ ኣብኡ ዘለዉ ሽወደናውያን መምሃራን፣ ካልኦት ዜጋታት ሰበብ ንስራሕ ምርካብ ክኾኑኻ ክእሉ፣ ሰበብ ንኻልእ ጽቡቕ ነገር፣ ሰበብ ንናይ ባህሊ ምልውዋጥ፣ ሰበብ ንናይ ቋንቋ ምምሕያሽ፣ ንኹሉ ክኸውን ይኽእል እዩ። እስኻ ምስ መታ ዓቢትኻን ምስ ትፈልጦም ሰባትን ተኣኪብካ ውዒልካ፣ እንታይ ኢኻ እሞ ትግርኛ ከተመሓይሽ? እንታይ እሞ ከብጽሓካ? እሱ እኹል ኣይኮነን። ዝያዳ ናብቲ ዝመጻእካዮ ሃገር ከቕርበካ ዝኽእል፣ ከእትወካ ዝኽእል፣ ቋንቋ እቲ ተምሃርካዮ ክትፍትነሉ ትኽእል ነገር ክትገብር ኣዝዩ ኣገዳሲ። ስለዚ ንሎማዓንቲ ተገዲስኩም ኣብዚ ታሕቲ ክንጽሕፈልኩም ኢና። እቲ föreningslivet ዝብል ኣቲኹም ከተንብብዎ፣ ክትርእይዎ፣ ኣየናይ ማሕበር እዩ ዝምእማኣኩም ርኢኹም ናብኦም ክትከዱ፣ መስቶም ሰባት ክትዘራረቡ፣ እንታይ ክትሕግዙና ትኽእሉ ክትብሉ። ኣብ ከምዚ ኸዓ ተስፋ ገብር ኣብ ቀጻሊ ኣዝዮም ንፉዓት ኣብ ከምኡ ዝሰርሑ ኣሕዋት ኣለውና። ሓውና ተኽለወይኒ ኣስመላሽ ኣሎ፣ ብጣዕሚ ንጡፍ ኣብቲ ከባቢ ብዙሕ ምንቅስቃሳት ዝገብር ኣብ ሰለፍቲ ከባቢ። ሓውና ደጀን ከሰተ ኣሎ፣ ብጻይና ኣብዚ መሳርሕትና እውን ኣብ ሞታላ ብዛዕባ föräldraskap ኣብዚ እውን፣ ብዙሓት በዓል ሰምሃር፣ ኢየሩሳሌም ብዙሓት ከምኡ ኣብ ከምኡታት እንዳነጠፉ እቲ ማሕበራት ዝህቦ ዕድላት ዝህቡ ኣለዉ። ኣብኡ ኸድካ እንታይ ይበሃል ኣሎ፣ እንታይ ይግበር ኣሎ ምስማዕን ምስኣቶም ምቕራብን ነብቲ ናትካ ካሪየር ወይ ከዓ ሙያ ዲቨሎፕ ንኽትገብር ንኽተማዕብል እውን ዓቢ ተራ ኣለዎ። ንሕና ከም ኣጋይሽ መጺእና ኣብዚ ዓዲ ብዙሕ ዝጠቐመና ካብቶም ሽዑ ብኡ ምስ ዝነበሩ ምሳና ኩሎም ኣብ ቤት ኣብ ናይ መንግስታዊ ስራሕ ኣብ ዝሓሸ ናይ ስራሕ ዕድላት ዘለዉ እዮም። ስለምንታይ? ቋንቋኦም ኣመሓይሾም፣ ኔትወርኮም ኣዕብዮም፣ ናይ ፕራክቲክ ቦታ ዕድል ይረኽቡ፣ ስራሕ ይረኽቡ፣ ብኡ ኣቢሉ ናብ ዝሓሸ ትኸይድ። እንድሕር ዳ ነዚ ኩሉ እዚ ተሓሪምካዮ፣ ከምቲ ኩሉ ሻዕ ዝብሎ ክኸውን እዩ ማለት እዩ። ምሕንባስ ክትመሃር ትደሊ፣ ማይ ግን ክትጽያቕ ኣይትደልን። ከመይ ገይሩ ደኣ እሞ ክኸውን እዩ? ኣብዚ ሽወደን ከተመሓይሽ ትደሊ ቋንቋ ሽወደን ምስ ትግርኛ ዘመሓይሹ ሰባት ትውዕል ትኾንካ። እንድሕር ዳ ኣብ ሽወደን ስራሕ ክትረክብ ትደሊ ኾንካ፣ ኣብ ስራሕ ዘይርከቦ ከባቢ ትውዕል ትኾንካ። በየን ገይሩ እዩ ደኣ እሞ ክዓቢ እቲ ናይ ስራሕ ምርካብ ዕድልካ? ስለዚ ሕጂ እውን ተገዲስኩም ክትርእይዎ ምእንቲ ኣብዚ ታሕቲ ኣማራጺታት እቲ ናይ ስራሕ ዝምልከት ዕድላት ኣምጺኦሞ ደለዉ፣ ናይ ሸርኩርት ዝምልከት ብነጻ ኣምጺኦሞ ደለዉ፣ ኣብ ታሕቲ ዘርዚረ ከቕርቦ እየ ከም ሊንክ ገይረ ክትርእይዎ ኣቲኹም ከተንብቡ ምእንቲ። ኣብኡ ዘሎ ኮርስ ማእለያ ዘይብሉ ኮርስ እዩ። Cirkelledare ዝኾነ ሰብ ክኸውን ይኽእል እዩ። ማሕበር ኮንካ ምጥርናፍ ኣብዚ ዓዲ ጥቕምታቱ ኣብኡ ኣቲኹም ክትርእይዎ ኢኹም። እቲ ዝቐለለ ምኽንያቱ ሓገዝ ክትረክብ እንተኾንካ ክህቡኻ እንተኾይኖም ንውልቀ ሰብ ኣይወሃብን እዩ። ማሕበር ባንኪ ሓሳብ ኣልይዎ ናብኡ እዩ ዝኸውን። ዝሓለፈ ጌጋ ከይንደግም። ቅድሚ ሕጂ ብሰንኪ ቃልሲ ዶ ገለ ተባሂሉ እቲ ዝመጽእ ነበረ ገንዘብ ከማን ኣብ መዓላ እቲ ኣብዚ ዘሎ ሕብረተሰብ ውዕል ኣይነበረን። ስለዚ ሕጂ ግን ነቶም ኣብዚ ዘለዉ ደቅኻ፣ ነቶም ኣብዚ ዘለዉ እተዕብዮም ወለዶታት ቋንቋ ትግርኛ ዲኻ ከተምህሮም? ነቶም ዝመጹ ዘለዉ መንእሰያት ካብ መስተ፣ ካብ ቁማር፣ ካብ ገለ ዲኻ ከተድሕኖም? ናብ ሕማቕ፣ ናብ ኣሮጋንስን ባእስን ምቅትታል ቫዮለንስን ዝኽየድ ዘሎ ነዚ ዝገትእ ነገር ዲኻ ክትገብር? ነዚታት ዝምልከት ምስ ብዙሓት ኣብ ከምዚ ዓውዲ ዘለዉ ሰባት እውን ብናይ ርሑቕ ወላ ኢንተርቪው እንዳገበርና ነዚ ሓሳባት ከነስፍሖ ክንፍትን ኢና። እዚ ኣዝዩ ኣገዳሲ ስለ ዝኾነ፣ ምስ ምምጻእ ዊንተር ከኣ ብዙሕ ቀልጢፉ ብዝጽልምተሉ ግዜ፣ ናይ ምንባብ ልምዲ ተደየ ማዕቢልካ፣ ኣብ ከምዚ ማሕበራት ኬድካ ምውሳእ ተደየ ለሚድካ፣ ክትጨናነቕን እቲ ዓዲ ጸሊኤዮ፣ እቲ ናብራ ጸሊኤዮ ናብ ምባል ነገር ክትከይድን ልሙድ ስለ ዝኾነ፣ በብቲ ዝምባሌኹም ኣብ ዘሎ ጥርናፌታት ኬድኩም እቲ ቋንቋኹም ተመሓይሽሉን ሰባት ትላለይሉን ኔትወርክኹም ተዕብይሉን ኩነታት ክትገብሩ እግረ መንገደይ እንዳሓበርኩ፣ ነዚ ዝምልከት ግን ከም ዝበልክዎ ኣብ ታሕቲ ከነስፍረልኩም ኢና። ናብቲ ካልኣይ ኣርእስቲ ምስ ንሰግር፣ ኣብ ጉዳይ ሚግሬሽን ብብዝሒ ብተደጋጋሚ ዝመጽእ ሕቶ እቲ ናይ ትጽቢት ግዜ እዩ። ኣቲኻ ናይ ትጽቢት ግዜ ክንደይ ምዃኑ ኩሉ ንዓኻ ዝምልከት እንተሂብካ ይወጽእ እዩ። ኣብ ቀረባ ግዜ ወጺኡ ዝነበረ ብዛዕባ ጉዳይ ዜግነት እዩ። ኣብ ዝሓለፈ እዋናት 36 ወርሒ ዝነበረ 38 ወርሒ ኮይኑ ዝብል ወጺኡ ነይሩ ሓበሬታ፣ ከምኡ ሂብና ነርና። ኣብዚ ሳልስቲ እዚ ኸኣ ዝወጸ ኣብ ናይ Migrationsverket ኣብ ፌስቡክ ኣካውንት፣ ሕጂ እቲ ቅድሚ ሕጂ ኣዝዩ ነዊሕ ዝነበረ ናይ ዜግነት ሪጋ ሰባት ስለ ዝወሰኽና፣ ኣሰራርሓና ስለ ዘመሓየሽና፣ እቲ ግዜ ክሓጽር እዩ ዝብል ወጺኡ ኣሎ። ብልክዕ ከመይ ክሓጽር፣ እንታይ ክኸውን፣ ምስ ግዜ ተኸታቲልና ከነቕርቦ ኢና። እዚ ግን ናይ ዜግነት ጉዳይ ብፍላይ ክቕልጥፍ ምዃኑ፣ ነዚ ዘቐልጥፍ ምኽንያታት ቅድሚ ሕጂ እውን ገሊጽና ኢና። ሓደ፣ ሓድሽ ዝምልከት ቁጽሪ ክውሕድ እዩ። ምኽንያቱ እቶም ግዜያዊ መንበሪ ፍቓድ ዝወሰዱ ዜግነት ስለ ዘየመልክቱ፣ ናቶም ቁጽሪ ምጉዳል ክህሉ እዩ በቲ ሓደ። ካልኣይ ከኣ ብብዝሒ ሰባት ክቖጽሩ ስለ ዝጸንሑ፣ ሰባት ተቖጺሮም ከኣ ነቲ ጉዳይ ክቀላጠፍ ክኽእል ምዃኑ ተገሊጹ ኣሎ። እዚ ሓደ ስጉምቲ ንቕድሚት እዩ። ካልኣይ፣ እቲ ዝመጽእ ቁጽሪ ስደተኛ ይቕንስ ስለ ዘሎ፣ እቲ ቁጽሪ ብዝቐነሰ ቁጽሪ ከኣ እቲ ኣብ ውሽጢ ዘሎ ዓቕሚ፣ እቲ ሪሶርስስ ካብ ሓደ ክፍሊ ናብቲ ካልእ ክፍሊ ክኸይድ ይኽእል ማለት እዩ። እዚ እቲ ፖዘቲቭ ናይ ግዜ ክሓጽር ምዃኑ ኣብ ናይ ዜግነት ዝተገልጸ ዜና እዩ። እቲ ካልእ ከምቲ ቅድሚ ሕጂ ንብሎ ዝነበርና፣ እቲ ናይ ፋሚሊ ምጥርናፍ ዝበሃል፣ እቲ ገዛን ስራሕን ዝበሃል ኣሎ ድዩ ከም ቀደም ተሪፉ ድዩ ዝብል ሕቶታት እውን ዝሓተቱ ነይሮም። እሱ ኣይተረፈን፣ ኣሎ ከም ቀደም። እቲ ጠለባት ዝሓትዎ ዝነበሩ ብሓፈሻ ክትሪኦ ከለኻ እንዳተረረ ዝኸደሉ ዓውዲ ኣሎ፣ እንዳፈኾሰ ዝኸደሉ ዓውዲ ኣሎ። እንዳፈኾሰ ዝበሃለሉ ነጥቢ ኣብቲ ናይ ሁማኒታርያን ግራውንድ ክኣቱ ኣለዎ፣ ግምት ክኣቱ ኣለዎ ዝብል ኣካታዒ ዝነበረ ነጥቢ ዝተሓወሰ ኣሎ። ሓፈሻዊ ግን እቲ ዝነበረ ጠለባት፣ እቲ ብፍላይ ተደጋጊሙ ዝመጸና ሕቶ፣ ኣብኡ ኣቢልና ናብቲ ናይ ሕቶ ክንከይድ ኢና። ቀዳማይ፣ እቲ ናይ ፓስፖርት ዝበሃል ጉዳይሲ ተሪፉ ዶ ኣይኮነን? ተሪፉ ዶ ኢልኩም ኣይነበርኩምን እዩ? ሕጂ ንሳልሳይ ዲና ንራብዓይ ግዜ ከነነጽሮ ኢና እዚ። እንድሕር ዳ ሓደ ሓዳር ኣብ ሃገር ከሎ ተመስሪቱ፣ ልዕሊ 2 ዓመት ብሓዳር ኣብ ሃገር እንተነይሩ፣ ውላድ እንተለውዎም፣ ቅድሚ እቲ ሰብ ናብዚ ምምጽኡ ኣብ ሃገር ሓዳር ገይሩ፣ ውላድ ገይሩ፣ ልዕሊ 2 ዓመት ብሓባር ይነብር እንተነይሩ፣ ኣብዚ ድሕሪ ምምጽኡ ስድርኡ DNA ተገይሩሎም፣ በቪስሌትናድ ፕሪንሲፕ ዝበሃል ኣሎ፣ ኣሻላሻል ናይ ሕጊ፣ እሱ ተገይሩሎም፣ DNA ገይሮም ዝመጹ ኣዝዮም ብዙሓት እዮም። እዚ ግን ኣብዚ ምስ መጻኻ፣ ካብዚ ኸድካ ሓድሽ ዝመስረትካዮ ሓዳር፣ ብኡ ቢልካ ኸኣ እንተወሊድካ፣ ካብዚ ኸድካ ስለ ዝወለድካ፣ ምስቲ ቀዳማይ ዝበልናዮ ፍልልይ ኣለዎ፣ ግድን ኣይደንቲቲ ክጻረይ ኣለዎ፣ ክረጋገጽ ኣለዎ ይበሃል። ኣብዚ ቀረባ ግዜ ብዙሓት ሰባት ከም ዝሓበሩና ኸኣ፣ ኣብ ኣዲስ ኣበባ ዘሎ ኤምባሲ ፓስፖርት ናይ ኤርትራ ክዕድል ከም ዝጀመረ፣ ገለ ሰባት ከም ዘውጽኡ፣ እዚ ሓበሬታ እዚ በጺሑና ነይሩ። ልክዕ እንተኾይኑ፣ ጀሚሩ እንተኾይኑ፣ ሓደ ጽቡቕ ነገር እዩ። ነቶም ሰባት፣ ስድራ ተባታቲኖም ዘለዉ ብሰንኪ ፓስፖርት ተኸልከሉ፣ ዘይጀመረ እንተኾይኑ ኸኣ ተስፋ ንገብር፣ እሱ ተጀሚሩ፣ እቶም ሰባት ስድራ ቤታት ተባታቲኖም ዘለዉ ክጥርነፉ። ተደየለ ግን መንነትካ ምጽራይ ማለት ቀንዲ ካብቲ ረቋሒ ስለ ዝኾነ፣ እሱ ከይተማልአ ኣይከውንን እዩ። ውላድ ስለ ዘለካ ጥራሕ ኣይኮነን DNA ዝግበር፣ እንታይ ደኣ ቅድሚ ናብዚ ምምጻእካ ዝተወልደን ብሓባር 2 ዓመትን ንላዕልን ዝነበርካዮ ሓዳር ተኾይኑ፣ ኢታብሌራድ ሪሌሽንሺፕ ይብልዎ፣ ኦልረዲ ዝተመስረተ ርክብ እዩ። ድሕሪ ካብዚ ኸድካ ዝገበርካዮ ግን ኒኢታብሌራድ ሪሌሽንሺፕ ተባሂሉ ሓድሽ ዝተመስረተ ተባሂሉ እቲ ረቋሒ ናይ ፓስፖርት ክመጽእ ዝብል ግድን ይኸውን ማለት እዩ። እዚ ድሕሪ ምባል ሓደ ዝሓለፈ እዋን ኣብ ዝሃብናዮ መደብ ብተደጋጋሚ ዝሓተቱና ሰባት ኣብ ታሕቲ ኸኣ ሊንክ ብታሕቲ ኣለኩም ኢልና ጽሒፍና ከለና ብኸመይ እዮም ዘይርእይዎ ዘለዉ? ሊንክ ይሰደድኩምልናን ይብሉና። በብውልቂ ናብ ኩሉ ሰብ ኣይኮንናን ክንሰዶ፣ ኣብቲ ታሕቲ ኢና ንጽሕፎ፣ ኣብኡ ረኣይዎ ተገዲስኩም። ምናልባት ገለገሊኡ ተሸፊኑ ክኸውን ይኽእል እዩ፣ ጠዊቕካ ዝኽፈት ክኸውን ይኽእል እዩ። ኣብኡ ከም ዝሓተትናዮ ይትረፍ ዶ ሰብ ቦሎ፣ ማኪናሲ ቦሎ ትገብረሉ ሃገር እንዳነበርና፣ ኣብ ሓደ ዓመትሲ ግድን እታ ማኪና ኮንትሮል ክትግበር ኣለዋ። ሳምቡኣ ድዩ ዘሕምማ፣ ጎማኣ ድዩ ዘሕምማ፣ ፍሩሴነ ድዩ ክትረኣይ ኣለዋ እንዳበሉ፣ ሰብ ግን 10 ዓመት ንነብሱ ቦሎ ከየግበራ ይነብር። ስለዚ እቲ ሕክምና ተሓሚምካ ኢኻ ትኸይድ፣ ንዓኣ እዮም ኣሕውዮም ዝሰዱኻ ወይ ንዓኣ እዮም ፈዊሶም ዝሰዱኻ። ሙሉእ ኮንትሮል ክትገብረሉ ትኽእል ግን ኣማራጺታት ኣሎ። ነዚ ኣማራጺታት ኢልና ኸኣ ገሊጽና ነርና። ሓደ ካብኡ፣ ወል፣ ኣነ ባዕለይ ዝተጠቀምኩሉ እሞ ኣገዳሲ ኢለ ዝሓሰብክዎ ሓቢረ ነይረ፣ ሜዲሴራ ዝበሃል። ካልኦት እውን ክህልዉ ተስፋ ንገብር፣ ካብቶም ካልኦት ፈሊና ኣይኮነን። እተን ንፈልጥ እሞ ኣየኖት እዮም ዘለዉ ተስፋ ንገብር ከነፋልጦም እውን። ንዕኡ እውን ከምቲ ዝበልናዮ ንጥዕና ዝምልከት መደባት ኣብ ሓጺር ግዜ ብኢንተርቪው መልክዕ ክንጅምር ስለ ዝኾንና፣ ንዕኦም ነቶም ክኢላታት ክንሓቶም ኢና። ኣብኡ እቲ ሪዛልት፣ እቲ ደምካ ምስ ሃብካ ኣብቲ ከባቢኻ እዮም ዝሰዱኻ። ተመርሚሩ 35 ዓይነት መርመራታት ተገይሩ መጺኡ ውጽኢትካ ዝነግሩሉ መንገዲ እዩ። እዚ ኸኣ እንታይ እዩ? እንታይ ኣለኻ ትፈልጥ? ኣብ ምንታይ ኸ ጽቡቕ ዘየለኻ? ኣብ ምንታይ ከ ጽቡቕ ኣለኻ? ናይ ኩሉ ዳሕራይ ናይ ሓኪም ከኣ ሪኮመንዴሽን ይወሃበካ። እዚ ዝወሓጥ፣ እዚ ዝግበር ገለ በሃል። ሓደ ካብቲ ልሙድ ብብዝሒ ንከምዚ ከማና ካብ በዓል ኣፍሪቃን ሙቐት ዘለዎ ከባብን ዝመጸ ሕጽረት ቫይታሚን D ኣዝዩ ብብዝሒ ይጸንሐካ። ከተብዝሕ ሕማቕ እዩ፣ ሕጽረት ከኣ ሕማቕ እዩ። ግን ከኣ ፍለጦ፣ ኣበይ ኣለኻ እስኻ? ልክዕ እንተለኻ እንታይ ትገብር? ታሕቲ እንተለኻ እንታይ ትገብር? እቶም ሓካይም እውን ንዕኡ ሪኦም ሪኮመንድ ስለ ዝገብሩኻ፣ ስለ ዝሕብሩኻ፣ እዚ ኣዝዩ ኣገዳሲ እዩ። ስለዚ እቶም ሰብ ማኪና፣ ቦሎ ናይ ማኪና ክትገብሩ ከለኹም፣ ናይ ነብስኹም ቦሎ እውን ኣይትረስዑ። እቶም ሸርኩርቲ ከተውጽኡ ትብሉ ዘለኹም እውን፣ ቦሎ ምውጻእ ዝበሃል ከተጽንዑ ከለኹም፣ ናይ ነብስኹም ኮንትሮል ኣይትረስዑ ብምባል ንሎማዓንቲ ዘዳለኽዎ መደብ ኣብዚ ክዛዝም እየ። ኣብ ቀጻሊ ሰሙን ብኻልእ ተመሳሳሊ ርእስቲ ስጋዕ ንራኸብ። ሰላም ቅንያት።